ዜና አደጋ። ፎረም ቢዝነስ ኢትዮጵያን ካናዳን ኣብ ኣዲስ ኣበባ ይሳለጥ ኣሎ። ኣብቲ ፎረም 20 ሰብሃፍቲ ካናዳን 100 ሰብሃፍቲ ኢትዮጵያን ተሳተፍቲ ምዃኖም ተገሊጹ። ካናዳውያን ሰብሃፍቲ ኣብ ኢትዮጵያ ብዘፈረ ንግዲ ምስ ኢትዮጵያውያን መዘነታቶም ብሓባር ምስራሕ ኣብ ዝኽእልሉ ኩነታት ኣዲቦም እናዘተዩ ምዃኖም ተገሊጹ። እቲ ፎረም ክልትያዊ ምትሕብባርን ልውውጥ ልምድን ንምግባር ልዑል ረብሓ ከም ዝህልዎ ተሓቢሩ። መጠን ልውውጥ ንግዲ ክልትኤን ሃገራት ከም ኣቆፃፅራ ኣውሮፓውያን ኣብ 2018 170 ሚልዮን ዶላር ኣሜሪካ ዝነበረ እንትኸውን ካብዚ ውሽጢ ድማ እቲ 130 ሚልዮን ዶላር ካናዳ ናብ ኢትዮጵያ ዝለኣኸቶም ፍርያታት ዝተረኸበ እዩ። ኣብዚ ዓመት ኢትዮጵያ ምስ ካናዳ ኣብ ዝነበራ መጠን ቀጥታ ኢንቨስትመንት ድማ 174 ሚልዮን ዶላር ኣሜሪካ ከም ዝተመዝገበ ተገሊጹ። እቲ ብኮሚሽን ኮሚሽነር ንግዲ ካናዳ ሲንዲ ኢብ ቦራሳ ዝምራሕ ጉጅለ ልኡኽ ካብ ዓውድታት ሕርሻ ኢንፎርሜሽን ኮሚኒኬሽን ቴክኖሎጂን ካልኦት ዓውድታትን ዝተውፃፀዩ ተባሂሉ ኣሎ። ከም ፀብጻብ ግልጋሎት ዜና ኢትዮጵያ ዘፈር ኢንዱስትሪ ቆርበት ንምዕባይ ኣብቲ ዘፈር ዝተዋፈሩ ትካላት ብስፍሓት ክሰርሑ ከም ዝግባእ ተገሊጹ። ሃገርና ካብ ዘፈር ክትረኽቦ ዝግባእ ጥቕሚ ንክትረክብ ንኢንዱስትሪ ቆርበት ጠመተ ተባሂብዎ ክስራሕ ይግባእ ተባሂሉሎ። ሪፖርተርና ገብረ ዝጋብሄር ሃይሉ ካብ መቐለ ንዝለኣኸልና ፀብጻብ ሰሎሞን ታደሰ ከም ዝስዕበ ወዲወሉ። ኣብ ክልል ትግራይ ከተማ መቐለ ኣብ ዝተፈላለዩ ዓውደ ዝተዋፈሩ ልዕሊ 1500 ኢንተርፕራይዛት ኣለዉ። ካብዚኦም ውሽጢ 275 ናብ ማእኸላይ መፍረቲ ኢንተርፕራይዝ ዝሰገሩ እንትኾኑ እቶም ዝተረፉ ድማ ኣብ ናእሽተይን ደቃትን ዝተወደቡ እዮም። ናብ ማእኸላይ ኢንተርፕራይዝ ካብ መንጎ ዝተሰጋገሩ ኣርሴማ መፍረይ ቆርበትን ውፅኢት ቆርበትን ሓላፍነቱ ዝተወሰነ ውልቀ ማሕበር ሓደ እዩ። እቲ ውልቀ ማሕበር ጫማ ደቂ ተባዕትዮን ደቂ ኣንስትዮን፣ ዕጣቕን ቦርሳን ዓበይትን ህፃናትን ካልኦት ውፅኢታት ቆርበትን የፍሪ። እቲ ኢንተርፕራይዝ ናብ ስራሕ እንተኣቱ ብውሕድ ገንዘብን ሓይሊ ሰብን ከም ዝነበረ እዩ ኣካይዲ ስራሕ እቲ ውልቀ ማሕበር ኣይተ ሃፍቶም ተስፋይ ዝገልጽ። ጀማምራና ብንእሸ እዩ ና 120,000 ዝኾን ትካላት ኣቕሓታት ነረናና ምስ ኣቕሓታት ማለት እዩ መጀመርና ካፒታል ማለት እዩ ካብኡ ማለት እዩ ንዓለናና ስራሕና ስራሕና ሶናያ ስራሕና ዳኣንቲ ምስ መንግስቲ ሕብረት ኣይነበረና ዳይሬክት ናብ ዝና መንግስቲ ሕብረት ምስኣተና ከምልቀበ ፈሊጥና ማለት እዩ መንሒዝካ ጉዕዞ ምዃኑስ ፈሊጥና ማለት እዩ ቤንኻስ ምንም ትገብር ሓጋዝ ደይብልካስ ከምዚ ሓደ ሰብ ኣብ ዓብዪ ሓወለ ይብሉ ንእሽተይ ሰብ ሓጋዝ ምልብሉ ሃምለ ይሰርሕ ግዴታ መንግስቲ እንዳ ሓደ ሓዝና ሓናለስ ክንሰርሕ ም ይኽእል ድጋፍ ም ዝገብረና ብየና ክንሰርሕ ም ይኽእል ማለት እዩ ሲና ተረዲና ካብኡ ናብ ደኣንቲ ኣቲና ማለት እዩ ማሕበር ኣብና ደኣንቲ እንትናቲና ናብ ምስኣተና ከዓ ብሓሳባት ይኹን ሃመይ ጌርና ክንዓቢ ሃምለና ነጉርና ሓሳብ ማለት እዩ ኣና ጠቕምና ከዓ ሸር ጌርና ናብ ተግባር ንገብሮ ነርና ማለት እዩ። እቲ ኢንተርፕራይዝ ብውሕድ ቅርሽን ሓይሊ ሰብን ስርሑ ዝጀመረ እንትኾን ኣብዚ እዋን ብ36 ሚልዮን ቅርሺ በጀትን 23 ሰራሕተኛታትን ሒዙ ስርሑ እናሳለጠ ይርከብ። ናብዚ ውፅኢት ክበፅሑ ዝኽኣሉ ምምሕዳር ከተማ መቐለ ብዝገበረሎም ኩለ መዳይ ሓገዝ ምዃኑ ኣይተ ሃፍቶም ተስፋይ ይዛረቡ። መንግስቲ ዝገበረና ዓብዪ ነገር ዝሸየል እዚ ቦታ ሂብና ንዓና ዓብዪ ነገር ንክሰርሕ ፀባብ እንድሕር ብዓቕሚ ቅርሺ ደረጃ ተሪኢካዮ ኣብ ፀባብቶም ኻ ፀበዩ ተሓሳ ኢካ ተሓስ ሰፊሕ ሒዝካ ግን ንክተስፍሑ እንተሓስ ዝሓሳት ዝሰምልውካ ሓሳት ቀበር ከለካ ካብዞም ማንፋክቸሪንግ ለ ማለት እዩ ሓበሬታ ዝኾነ ኣብ ካይዘን ይኹን ብገር ይኹን እሱ ትቕበል ከለካ ማለት እዩ ኣብንት ለውጢ ተኣቲ ማለት እዩ ናብ ምዕባይ ተሓስ ሰራሕትና ክትውስኽ ይገብረካ ቦታ ትሃለ ቦታ እንዳሕልልካ ግን ክሰራሕ ትኽእል ዓቕሚ ምንም የብልካ እዚ ቦታ እዚ ምስረኸብናዮ ናብ ደረጃ ዝፅና። ኣብቲ ውልቀ ማሕበር ዕድል ስራሕ ዝርከቡ ሰራሕተኛታት ብወገኖም ባህሊ ስራሕ ካብ ምምዕባል ብተወሳኺ ንቐጻሊ ሂወቶም ዝሕግዞም ተመክሮ ከም ዝርከቡ ይሕብሩ። ሓደ ሓቂ ገገሊሰ ገዛ ኮፍ ማሊ ጥዕሞ ግን ቃል ስራሕ እዩ ሓደ እዚ ግዜ ቃፀሎ ናሰርሕካ እንደ እዩ ሞያለ ትሕዝ ካብሎ ዝቕርሺ ደለ ይመፀካ ኣይትድራዕ እዩ ቀደም ምንም ሞያ ሕዘው ዝብላኣቲ ክፅቡቅ ንምሳት ዝፈጥር ኣለዋ ናይ ልምዲ ስራሕ ገለ ይርኢ ኣለኹ ይጠያይቅ ኣለኹ ካብኡ ንባዕሊ ሚኒስትሪ ክፈጥረሉን እዩ ኣብ ደገ ተትኸውን ነይሩ ከምዚ ምንም ስራሕ ስኢኻ ምስ ዘይኸውን ረክቲ ሒዝካ መኻት ማለት ኣብ ደገ እዞም ኣብ ደገ ህዝብ ዘለዉና ሰፈር ኮፍ ልብሉ ኣብዚኦም ፅኢሎም ተጠይቁ ስራሕ
نخانه بیست فطر نیرو. زفر اندستری کربت مواد عیوالا کانت خانه مناس عام جنزبن عبت زفر زر کفتت کلات عامی دسلت انا حیل سب زیمهلاو نسرح انکفات مخانم یجلد سلزی تاجر کترخوز قبارب حان خطرکب نز زفرت امت خواه بیگ بايولو عیت هفتم تصفای. از قربت جنای اسرح نجنای ولا ما نمتسرحسي نعار نجران قنا ايتنا قي قنا ايل دان انا قص سرحنا قنا لين سرح لنا انا عندي تركا تايو عم كام سان قرشنا سو كاول يم هلا لا معنات معار اوفر تايم قرانا نسرح ساعات وسحنا قرانا اتتكال عم ممحازو بمعواين بمقفحن ابت خباب زلو بصحيت عداغا نمعواي الناس سرحن تخون نام ماخلای مانیفاکتورینگ بمسگارو، آبی اندستری کاربت کاب کل الحالی فو ببرکه هاجر تنها نحین مخان زخ اولو حدشت ماشینات کاوز عی داتو مخانو تحبیر الله.